ኣርእስተ ዜና። ኣብ ብሄራዊ ምርድዳእ ትኹረት ዝገበረ ፎረም ይካየድ ምህላው ተገሊጹ። ካብ ዝጅምር 8 ዓመት ዘቑጸረ ቀሊል ባቡር ኣዲስ ኣበባ ኣብዚ ሕዚ እዋን ግና ኣብ ሰዓት ምድንጓይን ሰልፍን ጸገም ምህላው ተገልገልቲ ይዛረቡ። ሲምፖዚየም ንግድን ኢንቨስትመንትን ኢትዮ ጃፓን ኣብ ኣዲስ ኣበባ ይሳለጥ ኣሎ። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ተምስዩ? ሰዓት 1 ኮይኑ ከምቲ ልሙድ ነዚ ሰዓት ዝሓዝናዮም ዜናታት ሒዘ መፅእ ኣለኹ። ዜናታት እንዳመራሕኩም ምሳኹም ፀንሕ ኣነ ብርሃን ፍሳየ። ፈለማ ብሓፀርቲ ዜናታት ክጅምር። ኣብ ብሄራዊ ምርድዳእ ትኹረት ዝገበረ ፎረም ይሳለጥ ኣሎ። እቲ ፎረም ኣብ ባይቶ ወከልቲ ህዝቢ በብወርሑ ዝሰናዳእ እንትኸውን፣ ዜጋታት ብመራኸብቲ ሓፋሽ ዴሞክራሲያውን ነፃ ሓሳብን ንምስጓም ከይድታት ንኽዓብዩ ዝግበረሉ እዩ ተባሂሉ። ኣብቲ ፎረም ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎን ኣማኻሪ ማሕበራዊ ጉዳያት ቀዳማይ ሚኒስትር ዲያቆን ዳንኤል ክብረትን ሓዊሱ ሓንፀፅቲ ፖሊሲ፣ ምሁራን፣ መውፃእቲ ሕጊ ከምኡ እውን ካልኦት ሓለፍቲ ስራሕ ተረኺቦም እዮም። ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል መተሓባበሪ ህንፀት ስርዓት ዴሞክራስን ምክትል ፕሬዚዳንት ፓርቲ ብልፅግናን ኣደም ፋራህ ምስ ኣምባሳደር ሩዋንዳ ኣብ ኢትዮጵያ ቻርለስ ካራምባ ተዛትዮም። ኣብ ዘቶም ድማ ብጉዳይ ርክብ መንግስታውን ፓርቲ ምስ ፓርቲን ክልቲአን ሃገራት ትኹረት ከም ዝገበሩ ተሓቢሩ ኣሎ። ኢትዮጵያ ኣብ ልምዓት ኮሪደር፣ ሓምለዋይ ኣሰር፣ ህንፀት ዓብዪ ግድብ ህዳሰ ከምኡ እውን ኣብ ምግቢ ዓርስኻ ንምኽኣል ዝጀመረቶም ስራሕቲ ዝበረታትዑ ከም ዝኾኑ ኣብቲ እዋን ዘተ ተላዒሉ እዩ። ፓርቲ ብልፅግና ኣብ ቀዳማይ ስሩዕ ጉባኤኡ ንምትግባር ዝኣተወ ቃል ብግቡእ እናተተግበሩ ከም ዝኾነ ኣይተ ኣደም ፋራህ ኣብሪሆም። ኣምባሳደር ቻርለስ ካራምባ ብግደኦም ኣብ ካልኣይ ጉባኤ እቲ ፓርቲ ንኽሳተፍ ስለ ዝተዓደምና ነመስግን ኢሎም። ኣብቲ ጉባኤ ዝሳተፍ ልኡኽ ካብ መሪሕ ፓርቲ ሩዋንዳ RPF ናብ ኢትዮጵያ ከም ዝመጽእ እውን ገሊጾም። ሚኒስትር ገንዘብ ኣሕመድ ሽዴ ጎና ጎኒ ኣብ ቻይና ዝገብርዎ ዑደት ምስ ላዕለዎት ኣመራርሓ መሰረተ ልምዓትን ኢንቨስትመንትን ባንክን ኤስያ ተዛትዮም። ኣብቲ እዋን ዘተ ድማ ኣብ ኢትዮጵያ ምቹው ሃዋህው ኢንቨስትመንት ከም ዘሎ እቶም ሚኒስትር ኣብሪሆም ኣሎም። ብወገን መንግስቲ እናተሰርሑ ዝርከቡ ፕሮጀክታት መሰረተ ልምዓትን ሓዊሱ ኣብ ዓውዲ ኢኮኖሚ ተሳትፎ ዘፈር ውልቀ ንምዕባይ እናተወገነ ዝርከብ ስራሕቲ ገሊጾም። ፕሬዚዳንት መሰረተ ልምዓትን ኢንቨስትመንትን ባንክን ኤስያ ራጃት ሚሳራ ብግደኦም ኣብ ቀረባ እዋን ኣብ ኢትዮጵያ ብዝነበሮም ዑደት እናተሰርሑ ዝርከቡ እታወታት መሰረተ ልምዓት ከም ዝተደነቑ እዮም ኣልዒሎም። እቶም ፕሬዚዳንት ኣብ ቀጻሊ ኣማራጽታት ኢንቨስትመንት እታ ሃገር ንምርኣይ ከም ዝመጹን ምትሕብባሮም ንምጥንኻር ብትኹረት ከም ዝሰርሑን ኣረጋጊጾም። ብኣይተ ኣሕመድ ሽዴ ዝተመርሐ ጉጅለ ልኡኽ ኢትዮጵያ ኣብ ቻይና ዝገብሮ ዑደት ስራሕ እናቐጸለ ከም ዝኾነ ሓበሬታ ኤምባሲ ኢትዮጵያ ብቻይና የመላኽት። ሃገራዊ ምርድዳእ ዘይምህላው ንዕንወትን ንሽርሒ ጸላኢ ወጻእን ተቓላዕቲ ይገብር ክብሉ ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ኣገንዚቦም። ተሳትፎ ዜጋታት ንዕውት መካተቲ ሃገራዊ ምኽክርን ህንጸት ስርዓት ዴሞክራስን ብዝብል መሪሕ ሓሳብ መዳርግቲ ኣካላት ኣብ ዝተረኸብሉ ካልኣይ ፎረም ዜጋታት ፓርላማ ተሳሊጡ። ኣብቲ ፎረም ገለጻ ዝገበሩ ዶክተር ጌዲዮን ጢሞቴዎስ፣ ሃገራዊ ሓድነት ምህናጽ፣ ዝተረጋግአ ፖለቲካዊ ስርዓት ንምህናጽን ጥንኩር ኢኮኖሚያዊ ዓቕሚ ንምህናጽን ከም ዘኽእል እዮም ኣብሪሆም። ኢትዮጵያ ዝረኸበቶ ሃገራዊ ምኽክር ናይ ምግባር ዕድል ኩሎም ኣካላት ብግቡእ ክጥቀምሉን ብቆራጽነት ክሕልውዎን ከም ዝግባእ ምትሕስሳቦም እውን ካብ ባይቶ ወከልቲ ህዝቢ ዝረኸብናዮ ሓበሬታ የረድእ። ኔዘርላንድስ ኣብ ዝተፈላለዩ ዓውድታት ምስ ኢትዮጵያ ዘለዋ ምትሕብባር ብዝበለጸ ንምጥንኻር ቆራጽ ከም ዝኾነት ገሊጻ። ሚኒስትር ዴኤታ ገንዘብ ኢዮብ ተካልኝ ምስ ፍሉይ ልኡኽ ቀርኒ ኣፍሪካ ሚኒስትር ጉዳያት ወጻኢ ኔዘርላንድስ ስቲጅን ጃንሰን ተዛትዮም። ኣብ ዘቶም ድማ ብክልቲኣዊ ምትሕብባርን ዞባዊ ምትእስሳርን እተን ሃገራት ብትኹረት ተመያይጦም። ዶክተር ኢዮብ ተካልኝ ኣብ ቀረባ እዋን ኣብ ኢትዮጵያ ዝተኻየደ ከይዲ ምምሕያሽ ማክሮ ኢኮኖሚ ብምድሃብ ገለጻ ገይሮም። ስቲጅን ጃንሰን ብግደን ሓፈሻዊ ለውጢ መምሓየሺ ማክሮ ኢኮኖሚ ኢትዮጵያ ምንኣደን ሓበሬታ እቲ ሚኒስትር የመላኽት። ሚኒስትር ትምህርቲ ፕሮፌሰር ብርሃኑ ነጋ ኣብ ከተማ ጎንደር ዝርከብ ቤተ መንግስቲ ፋሲል ዑደት ገይሮም። ካብቶም ሚኒስትር ብተወሳኺ ተቐዳሚ ምክትል ከንቲባ ምምሕዳር ከተማ ጎንደርን ፕሬዚዳንት ዩኒቨርሲቲ ጎንደርን ኣስራት ኣጸደወይን ከምኡ እውን ካልኦት ኣመራርሓ ስራሕ መንግስቲ ኣብቲ ዑደት ተሳቲፎም። ኣብ ቀረባ እዋን ጽገና ዝተገበረሉ ቤተ መንግስቲ ፋሲል ላዕለዎት ኣመራርሓ መንግስቲ ሓዊሱ ብዙሓት በጻሕቲ ውሽጢ ዓድን ወጻእን እናተዓዘብዎ ይርከቡ። ተመልከትቲ፣ ሕዚ ድማ ብዝርዝር ናብ ዝሓዝናዮም ዜናታት እየ ክሓልፍ። ኣብ ዝሓለፉ 3 ዓመታት 1,500,000 መንበሪ ኣባይቲ ከም ዝተሃነጹ ሚኒስትር ከተማን ልምዓትን ጫልቱ ሳኒ ገሊጸን። እተን ሚኒስትር ተበጻሕነት መንገዲ ኣብ ምርግጋጽ እውን ኣብ ዝሓለፉ 3 ዓመታት ጥራሕ 18,790 ኪሎ ሜትሮ መንገዲ ጽርግያ ከም ዝተሃነጸ ኣብሪሀን ኣለዋ። ንጸብጻብ ግልጋሎት ዜና ኢትዮጵያ ሙሉ ብርሃን ግርማይ። ኣብ ዝሓለፉ 3 ዓመታት ኣብ ፕሮግራም ልምዓት ኣባይቲ 1,500,000 መንበሪ ኣባይቲ ከም ዝተሃነጹ ሚኒስተር ልምዓትን ከተማ ዝኾና ጫልቱ ሳኒ ገሊጸን። ንለውጢ ስዒቡ ኣብ ዝተሰርሐ ስራሕ ኣብ ዘፈር ቀረብ መሰረተ ልምዓት ተረባሕነት ማሕበረሰብ ዘረጋገጹ ብርክት ዝበሉ ስራሕትታት ምስላጥ እውን ገሊጸን እየን። በተለያዩ የቤት ልማት አማራጮች፣ በህብረት ስራ ማህበራት፣ በሪል ስቴት። ኣብ ዝሓለፉ መማረፅታት ልምዓት ኣባይቲ ኣብ ማሕበር ሕብረት ስራሕ ኣብ ዘፈር ሪል ስቴት ብርክት ዝበሉ ስራሕትታት ተወጊኖም እዮም። ካብ ፌደራል መንግስቲ ጥራሕ ትፅቢት ዝግበር ዝነበረ ቀረብ ኣባይቲ ኣብዚ ሕዚ እዋን ተቐይሩ እዩ። ክልላት ብናይ ባዕሎም በጀት ንኣባይቲ መህነፂ መዲቦም እናሰርሑ እዮም። መማረፅታት ኪራይ እውን ብስፍሓት ብምቕራብ ብመንፅር ትልምታትና እንትንረኣይ ዝሓሸ ውፅኢት እናመዝገብና ኢና ንርከብ። ቅድሚ 3 ዓመታት 1.2 ሚልዮን ኣባይቲ ንምህናፅ ትልሚ ሒዝና ነይርና። ግና ድማ 1.5 ሚልዮን ኣባይቲ ብምህናፅ ዝሓሸ ውፅኢት ምምዝጋብ ክኢልና ኢና። ብምኽንያት ልምዓት ኮሪደር ትሕቲ ብርኪ ኮይኖም ዝተሃነፁ ከባቢታት ብፅሬት መሊስካ ምህናፅ ከም ዝተኻእለ ዝሓበራ እተን ሚኒስትር፣ ብምኽንያት እዚ እውን 74 ሚእታዊ ዝነበረ ትሕቲ ብርኪ ህንፀት ናብ 50 ሚእታዊ ምትሓት ከም ዝተኻእለ ሓቢረን እየን። አጠቃላይ ከተሞቻችን 74 ፐርሰንት ገደማ የነበረው ዛሬ ላይ 50 ፐርሰንት የተፋፈጉ ቦታዎችና ከደረጃቸው በታች የሆኑ የከተማ አካባቢዎች ዝቅ ማለት ችሏል። ብሓፈሻ ኣብ ከተማታትና 74 ሚእታዊ ተዓፊኖም ዝነበሩ ትሕቲ ብርኪ ዝነበሩ ኣባይቲ ኣብዚ ሕዚ እዋን ናብ 50 ሚእታዊ ትሕት ምባል ክኢሎም እዮም። ነዚ ኣብ ምትግባር ልምዓት ኮሪደር ዝለዓለ ብፅሒት ኣለዎ። እዚ ምስ ሰብ ተኮር ልምዓት ዝተተሓሓዙ እዮም። ልምዓት ኮሪደር ጠመተ ዝገብር ፅባቐ ጥራሕ ኣይኮነን፣ ፍትሓዊ ተረባሕነት፣ ንዜጋታት ዝምጥን ሰብኣዊ ክብሪ ዝህብ ልምዓት እዩ። እተን ሚኒስተር ኣብ መብርሂአን ተበፃሕነት መንገዲ ኣብ ምርግጋፅ ብርክት ዝበሉ ስራሕትታት ከም ዝተወገኑ ሓቢረን፣ ኣብ ዝሓለፉ 3 ዓመታት ጥራይ 18,790 ኪሎ ሜትሮ መንገዲ ከም ዝተሰርሐ ሓቢረን እየን። አጠቃላይ የሀገራችን የመንገድ ሽፋን ላለፉት 3 ዓመታት የተሰራው 790 ኪሎ ሜትር ርዝመት ያለው የአስፓልት መንገድን መስራት መገንባት ችለናል። ብሓፈሻ ኣብ ሃገርና ዘሎ ሽፋን መንገዲ ማለት እውን ኣብ ዝሓለፉ 3 ዓመታት ዝተሰርሐ 18,790 ኪሎ ሜትሮ ንውሓት ዘለዎ መንገዲ ተሰሪሑ እዩ። እዚ ጥራይ እንተይኮነ ቅድሚ 5 ዓመታት ምስ ዝነበረ ሓፈሻዊ ሽፋን መንገዲ ዝነጻጸር እዩ ምባል ይከኣል። ንዝሓለፉ 3 ዓመታት ዝተሰርሐ መንገዲ ኣብዚ ሕዚ እዋን ሓፈሻዊ ሽፋን መንገድና 171,174 ኪሎ ሜትር ሽፋን መንገዲ ኣለና ማለት እዩ። ግልጋሎት ኣወሃባ ከተማ ኣብ ምዝማንን ዲጂታላይዝ ኣብ ምግባር ከምኡ እውን ልምዓታዊ ውሕስና ምግቢ ኣብ ምርግጋፅ ዝነኣድ ውፅኢት ከም ዝተመዝገበ እውን ሓቢረን እየን። ካብ ዝጅመር 8 ዓመታት ዘቑፀረ ቀሊል ባቡር ኣዲስ ኣበባ ኣብ ፈለማ ግልጋሎት ኣወሃባ ፀገም ትራንስፖርት ዘቃለለ ምንባሩ ይዝከር። ኣብዚ ሕዚ እዋን ግና ኣብ ሰዓት ምድንጓይን ሰልፍን ፀገም ምህላውን ተገልገልቲ ይንገላትዑ ምህላዎምን ይዛረቡ። ንፀብጻብ ኣባዲ ወይናይ ዳሃብ ያሲን። ቀሊል ባቡር ኣዲስ ኣበባ ካብ ዝጅምር 8 ዓመታት ሓሊፍዎ። እዚ ቀሊል ባቡር ብክልተ መስመር ካብ ጦር ሓይሎች ኣያትን ካብ ጊዮርጊስ ቃሊትን ግልጋሎት ዝህብ እዩ። ይኹን እምበር ኣብዚ ሕዚ እዋን ባቡር ዝህቦ ዘሎ ግልጋሎት ከምቲ ዝተተለመሉ ዘይምዃኑ እዩ ዝተገለጸ። ብፍላይ በብፌርማትኡ ንምብጻሕ ብዙሕ ደቃይቕ ከም ዝጠፍእ እዩ ተገልገልቲ ዝገልጹ። ንኣብነት ካብ ጦር ሓይሎች ናብ ኣያት ኣብ ዘሎ መስመር ዝጓዓዙ ተጠቀምቲ ባቡር ከም ዝገለጽዎ ንብዙሕ ደቃይቕ ከም ዝጽበዩን እንዳተንገላትዑ ምዃኖም እዮም ዝዛረቡ። 30 ደቂቃ ከገባ በኋላ፣ ብዙውን ጊዜ ከገባ በኋላ ራሱ አይነሳም። ከገባ በኋላ 20 ደቂቃ፣ 30 ደቂቃ ትቀመጣለህ። 30 ደቂቃ ገይረ ኣለኹ። መብዛሕትኡ ግዜ ምስ ኣተውካ እውን ኣይለዓልን ኣይንቀሳቐስን። ካብ 20 ክሳብ 30 ደቃይቕ እዩ ደው ዝብል። ነዚ ጉዳይ ርእዩ መንግስቲ ጠመተ ተዝገብረሉ፣ ብሓቂ ጸገም ኤሌክትሪክ ተኾይኑ ነቲ ጸገም ተዝፍታሕ ወይ ተወሳኺ ባቡር ምውሳኽ እምበር፣ በዚ ኣካይዳ እዚ ሰብ ብጣዕሚ እዩ ዝንገላታዕ ዘሎ። አንዳንዴ ጥሩ ነው፣ ቶሎ በሰዓቱ የሚደርስ አለ። ግን አብዛኛው ሳየው በየመንገዱ ይቆማል። ሓደ ሓደ ግዜ ጽቡቕ እዩ፣ ኣብ ሰዓቱ እዩ ዝመጽእ። መብዛሕትኡ ግዜ ግና ኣብ ማእከል መገዲ ደው ኢሉ ካብዚ ንደሓር ኣይንቀሳቐስን፣ ጸገም ኣለዎ ይብሉኻ። ኣብ ዘይሓሰብካዮ ወሪድካ ካልእ ታክሲ ትጽበ። ከተጀመረ ጀምሬ እየተጠቀምኩ ነው። ግን ወረፋ ይበዛል። በሰዓቱ አትደርስ የምትፈልግበት ቦታ። ካብ ዝጅምር ጀሚሩ ይጥቀም ኣለኹ፣ ግና ተራ ይበዝሕ። ኣብ ሰዓታ ኣይትበጽሕን እታ ባቡር። ብጣዕሚ ጸገም ኣሎ። ንኣብነት ንግሆ 12 ሰዓት ወጺኤ፣ እታ ባቡር ግና 2 ሰዓት እያ ትመጽእ። ሰልፊ እውን ብዙሕ እዩ። ቀደም በዓል ክልተ ነይሩ፣ ሕዚ ግን የለን። ቀሊል ባቡር ኣዲስ ኣበባ ናብ ስራሕ እንትኣቱ 40 ባቡር ሒዙ ነይሩ። ይኹን እምበር ኣብዚ ሕዚ እዋን ግልጋሎት እናሃቡ ዝርከቡ ቁጽሪ ባቡራት ውሱናት ብምዃን እዚ እውን ንጸገም እንዳቃልዐ ምዃኑ እዮም እቶም ተገልገልቲ ዝገለጹ። ጥሩ አገልግሎት ይሰጣል፣ ግን እጥረት አለ። ጽቡቕ ግልጋሎት ይህብ እዩ፣ ግና ሕጽረት ኣሎ። ዝመጸሉ ሰዓት ይድንጉ እዩ። ሰልፊ ብዙሕ ኣሎ። ሰብ ብጣዕሚ ተጨናኒቑ እዩ ዝጓዓዝ። ብፍላይ ካብ ከባቢ ኣያት ዝመጽእ ስለ ዝኾነ ቁጽሪ ተዝውስኽ ጽቡቕ እዩ። ሰዓት እውን ተዝመሓየሽ ዝብል ሓሳብ ኣለኒ። ቀሊል ባቡር ኣዲስ ኣበባ ኣብዚ ሕዚ ሰዓት ኣብ መዓልቲ ብማእኸላይ ክሳብ 50,000 ሰብ ዘመላልስ እንትኾን ልዕሊ 40 መባጽሕ ኣለውዎ። ኢትዮጵያ ትትግብሮ ዘላ ዝተማልአ ምምሕያሽ ማክሮ ቁጠባ ኣብ ቁጠባ ሃገር ርኡይ ለውጢ የምጽእ ኣሎ ክብል ዓለም ለኸ ትካል ገንዘብ IMF ኣፍሊጡ። እቲ ትካል ንምምሕያሽ ዝተማልአ ማክሮ ቁጠባ ኢትዮጵያ ዝውዕል ናይ 248 ሚልዮን ዶላር ሓገዝ እውን ኣጽዲቑ ኣሎ። ንጸብጻብ ኣባዲ ወይናይ መርሃ ሰላም መረሳ። ኢትዮጵያ መበል ካልኣይ ምዕራፍ መመሓየሺ ማክሮ ቁጠባ ካብ ሓምለ 2016 ዓመተ ምህረት ኣትሒዛ ተተግባር እንዳገበረት ትርከብ። ከም ዓለም ለኸ ትካል ገንዘብ IMFን ባንኪ ዓለም ዝበሉ መሓዙት ልምዓት ብቕደም ሰዓብ ዝልቀቕ ናይ 27 ቢልዮን ዶላር ደገፍ ነቲ መመሓየሺ ገይሮም እዮም። ቦርድ ፈጻሚ ስራሕ ዓለም ለኸ ትካል ገንዘብ IMF ሃገር በቆል መመሓየሺ ቁጠባ ንምድጋፍ ብዝተፈላለዩ ምዕራፋት ዝስደድ 3.4 ቢልዮን ዶላር ናይ ገንዘብ ቀረብ ምፍቃዱ ዝዝከር እዩ። እቲ ቦርድ ኣፈጻጽማ ዝተማልአ መመሓየሺ ማክሮ ቁጠባ ምስ ግምግመ ናይ 248 ሚልዮን ዶላር ቀረብ ገንዘብ ኣጽዲቑ እዩ። ናይቲ ቦርድ ውሳነ ኣብ ጉዕዞ ምምሕያሽ ቁጠባ ኢትዮጵያ ልዑል ርካቦት ከም ዝፈጥር እዩ ዝተጠቕሰ። ዓለም ለኸ ትካል ገንዘብ IMF ኢትዮጵያ ብማክሮ ቁጠባ ብፍላይ ኣብ ምሕደራ ሸርፊ ወጻኢ ዝተግበረቶ መመሓየሺ ውጽኢት የእትር ምህላው ገሊጹ እዩ። ካብዚ ብተወሳኺ እውን ናይ ዓዲ ውሽጢ ኣታዊ ኣብ ምዕባይ፣ ትካላት ልምዓት መንግስቲ ኣብ ምጥንኻር፣ ጥዕና ፋይናንስ ኣብ ምርግጋጽ ውጽኢታት ይረኣዩ ምህላዎም ኣፍሊጡ እዩ። መንግስቲ ኢትዮጵያ ኣብ ምሽግሻግን ክፍሊት ዕዳን ጽዑቕ ስራሕ የሳልጥ ምህላው እዩ IMF ዝሓበረ። ሚኒስትር ሚኒስተር ትልምን ልምዓትን ዶክተር ፍጹም ኣሰፋ ብምኽኒት ዝተተግበረ ዝተማልአ ምምሕያሽ ማክሮ ቁጠባ ናይ ሃገር ሸርፊ ወጻኢ ብልዑል መጠን ምውሳኹ የብርሃ። የኢትዮጵያ የባንኪንግ ዘርፍ ውስጥ ኣብ ዘፈር ንጥፈት ባንኪ ምትዕድዳግ ሸርፊ ወጻእን ሓፈሻዊ ዕድጊት መሸጣን እንተመዚንና፣ ሕዚ ካብ ዝሸጡ ዝዕድጉ ዝውንንዎ በዚሑ ትርፊ ሸርፊ ወጻኢ ኣብ ኢንዱስትሪ ባንኪ ኢትዮጵያ ንመፈለምታ ግዘ ክርከብ ተኻኢሉ እዩ። እዚ ነዚ ሪፎርም ተኸቲሉ ዝመጸ እዩ። እዚ ጥራሕ ዘይኮነስ፣ ሓፈሻዊ ዕቋር ሃፍቲ ሸርፊ ወጻኢ ናይ ሃገራዊ ባንኪ ናይ ባንክታት ንግድን ሓዊሱ 200 ሚእታዊ ወሰኽ ኣርእዩ እዩ። እዚ ብጣዕሚ ገዚፍ ርካቦት እዩ። ሚኒስትር ሚኒስተር ገንዘብ ኣሕመድ ሽዴ ዝተማልአ ሪፎርም ማክሮ ቁጠባ ተተግባር ምስ ተገብረ ብዝተፈላለዩ ረቋሒታት ቁጠባ ውጽኢት ከም ዝተዓትረ ይገልጹ። የተሟላ የማክሮ ኢኮኖሚ ማሻሻያ ሪፎርሙን ተከትሎ ዝተማልአ ምምሕያሽ ማክሮ ቁጠባ ስዒቡ ኣብ ሃገር ዝረአ ዘሎ ምንቅስቓስ ምዕባለ ካብ ዝሓለፈ ዓመት እውን ዝሐሸ ከም ዝኾነ ትጽቢት ይግበር። ሓበርቲ እውን ነዚ እዮም ዘረጋግጹ። ምስ መሓዙት ልምዓት ዘለና ትሕብብር ብጣዕሚ ተጠናኺሩ ዝቕጽለሉ ኩነታት እዩ ዘሎ። ብመዳይ ኣፈጻጽማ ሰደድ ዝሐሸ ኣፈጻጽማ እዩ ዝረአ። ዓቐን ዕቋር ባንክታት እውን እናዓበየ ዝኸደሉ ኩነታት እዩ ዘሎ። ነቲ ቁጠባ ዘቕርብዎ ዓቐን ልቓሕ እውን ብጥንካረ ዝግለጽ እዩ። ቀረብ ገንዘብ ዓለም ለኸ ትካል ገንዘብ ኢትዮጵያ ትትግብሮ ንዘላ ዝተማልአ ምምሕያሽ ማክሮ ቁጠባ ብዝዓበየ ዘቀላጥፍ ምዃኑ ተገሊጹ እዩ። ዜና ዕዳጋ ይቕጽል። ሲምፖዚየም ንግድን ኢንቨስትመንትን ኢትዮ ጃፓን ኣብ ከተማ ኣዲስ ኣበባ ይካየድ ኣሎ። ኣብቲ መድረኽ ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ፣ ሚኒስትር ዴታ ጉዳያት ወጻኢ ምስጋኑ ኣረጋ፣ ኣምባሳደር ኢትዮጵያ ኣብ ጃፓን ዳባ ደበሌ፣ ኣምባሳደር ጃፓን ኣብ ኢትዮጵያ ሺባታ ሂሮኖሪ፣ ከምኡ እውን ሰብ ሃፍቲ ክልቲአን ሃገራት ይሳተፉ ኣለዉ። ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ፣ ኢትዮጵያ እትገብሮ ዘላ ምምሕያሽ ማክሮ ቁጠባ ንምብርባር ቁጠባ ልዑል እጃም ይገብር ምህላዎም ገሊጾም። በቲ ምምሕያሽ ሰብ ሃፍቲ ወጻኢ ኣብ ኢትዮጵያ ዝተፈላለዩ ዘፈራት ንክዋፈሩ ምግባሩ ኣልዒሎም እዮም። እቲ ሲምፖዚየም ዕቤት ቁጠባ ኢትዮጵያን ጃፓንን ንምጥንኻር ዘለዎ ቆራጽነት ዘረጋግጽ ምዃኑ እውን ሓቢሮም። ሚኒስትር ዴታ ጉዳያት ወጻኢ ምስጋኑ ኣረጋ ብወገኖም፣ እቲ ሲምፖዚየም ኩባንያታት ጃፓን ንምርኣይ ዕድል ዝፈጥር እዩ ኢሎም። ኢትዮጵያን ጃፓንን ብምትእምማን ብምክብባርን ሓበራዊ ልምዓትን ዝተመስረተ ርክብ ከም ዘለወን ጠቒሶም። ኣምባሳደር ኢትዮጵያ ኣብ ጃፓን ዳባ ደበሌ፣ ኢትዮጵያን ጃፓንን ነዊሕ ዘበን ዘቑጸረ ውጽኢታዊ ርክብ ከም ዘለወን ተዛሪቦም። እቲ ሲምፖዚየም ኣብ ኣድላይ እዋን ምስንዱ ዝገለጹ ድማ ኣምባሳደር ጃፓን ኣብ ኢትዮጵያ ሺባታ ሂሮኖሪ እዮም። ውልቀ ኩባንያታት ጃፓን ኣብ ኢትዮጵያ ዘሎ ምምሕያሽን ለውጥን ተረዲኦም ኣብ ኢትዮጵያ ዝተዋፈሩ ኩባንያታት ጃፓን ለውጢ የምጽኡ ምህላዎም ሓቢሮም ክብል ካብ ሚኒስትር ጉዳያት ወጻኢ ዝረኸብናዮ ሓበሬታ የረድእ። ካብ ሰብ ሰራሕ ቃላይ ዓብዪ ግድብ ህዳሰ ኢትዮጵያ 1950 ቶን ፍርያት ዓሳ ከም ዝተረኸበ ቢሮ ሕርሻ ክልል ቤንሻንጉል ጉሙዝ ኣፍሊጡ። ኣብቲ ቢሮ ዳይሬክተር እንስሳትን ልምዓት ሃፍቲ ዓሳን ኣይተ ሃይሉ ይርጋ ንፋና ዲጂታል ከም ዝገለጽዎ፣ ኣብ ዝሓለፉ ሽዱሽተ ኣዋርሕ ልምዓት ሃፍቲ ዓሳ ንምስፍሕፋሕ ብትኹረት ተሰሪሑ እዩ ኢሎም። ብፍላይ ኣብ ዓብዪ ግድብ ህዳሰ ዝውገን ልምዓት ሃፍቲ ዓሳ ንምጥንኻር ብምትሕብባር እናተሰርሐ ይርከብ ኢሎም። ክሳብ ሕዚ ኣብቲ ግድብ 74 ማሕበራት ተወዲቦም ኣፍልጦ ከም ዝተዋህቦም ብምሕባር፣ ካብ መንጎ እዚኣቶም ድማ 28 ማሕበራት ስራሕ ከም ዝጀመሩ ተዛሪቦም። ንመግፈፊ ዓሳ ዝውዕላ 29 ጀልባታትን 1400 መርበባትን ምቕራብ ከም ዝተኸኣለ ዝገለጹ እቶም ዳይሬክተር፣ ኣብቲ መንፈቕ ዓመት ካብ ግድብ ህዳሰ 1947 ቶን ፍርያት ዓሳ ምፍራይ ከም ዝተኸኣለ ተዛሪቦም። ተመልከትቲ፣ ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ኣብ ብሄራዊ ምርድዳእ ትኹረት ዝገበረ ፎረም ይካየድ ኣሎ። ካብ ዝጅመር 8 ዓመት ዘቑፀረ ቀሊል ባቡር ኣዲስ ኣበባ ኣብዚ ሕዚ እዋን ኣብ ሰዓት ምድንጓይን ሰልፍን ጸገም ምህላው ተገልገልቲ ይዛረቡ። ሲምፖዚየም ንግድን ኢንቨስትመንትን ኢትዮ ጃፓን ኣብ ኣዲስ ኣበባ ይሳለጥ ኣሎ። ባርከስ ተመልከትቲ፣ ማዕዲ ዜና በዚ ይዛዘም። ስለምክትታልኩም ኣዚና ነመስግን። ሰናይ ምሸት።